عم بهقدر تقول لك أي سالو شي زبلك جبر أقسم لعلي حجابي أقسم لعلي مسكال مالت مدحانيتي حواتي سدراي قال نخلت سو من زخون قال تعاصيهم زقبون فرقاني مالت نايبرجيل حملو اوفيس أدراشاني كالسي خفيت له سناي من يتنا نقلص اللهم مالتيو إرتراتي بعد توتافن عنا خمرحنا عدو مرحنتها هو أنزازو أتحاسبو قال استلعي سلام تعنا هابلي كما ياللخم كما تغنيو كبراتن في تواتن تختاتلتي شدن رياكت سوان أنا بوغني إجزاء مسجن سلام عليكم نسخاتكم كما ياللخم هيني مسجن ቤተሰብኩም ጥዕናኹም ስራሕኹም ኣሳልጦ ፍቕሪ ታሕጓስ ደስታ ለውሃት ኩሉ እንዳተመነኹ ናብ ናይ ሎማዓንቲ ቪድዮ ሒዘኩም ክሰግረ መሳይ ጸኒዕኹም ነዚ ቻነል እዚ ሳብስክራይብ እትገብሩ ስለ ዝኾንኩም ከዓ ኣዝያ ዘመስግን ማለት እዩ يقن يلي ቅጽለ ቢለ ናብ ናይ ሎማዓንቲ ርእይቶ ሒዘኩም ክኸይድ بروخات ብዙሓት ርእይቶ ዝሃብኩም ንሰባት ኣለኹም ማለት እዩ በኣኻትኩም እየ ዝጀምር ብጣዕሚ የቐን የለይ ክብለኩም ዝደሊ ኩሉ ግዜ ማለት እዩ ብጣዕሚ የኽብረለይ የቐንየለይ ክብለኩም ይደሊ ንቐጽል ናብቲ ናይ ሎማዓንቲ ርእይቶውን ብተመሳሳሊ ማለት እዩ እሺ ነጊሻ ተስፋይ ኪው ሰርቲ ሽድን ሓውና ቅኑዓት ሰባት وحيدومنا نقنع بقنعنو كيدقفو لومدو قنعنا يسرح يبلوخا مندي نقنعنا خوننا زلو أنا نسخاندو أيكونان سب نحلنو زي سمع كوينو فرحات اكزي أبيرات فيوس نقنع زي يقبل كوينو الناس أن يقولنا له شهدناي يبلن اللو مالتيو نقيشا حوي تخكليو تايو كل اكزي نحنا قنعنا كابوش تحلنانا كاب كالوت سبات أوتينا خاباناس ناب كالوت سبات دربينا كاب كالوت سبات كنت سبايا بلنا سبات قنوعاتي كونون مالت سبات زبهالو أنا نجيشا نسخي نسخوم كالوتكم كلنا مستوى بعالم زلو سبات تدميرنا إنا نحنا نتان النبر لا قدوو نقدم نشتلي نبر كتب قنعنانا نتان النبر العالمون بتماساسالي كل توهلي لوخاء عالم قنعت تخون فتارون قنعنا ريو زتمننا يهبنا سلازي قنعنا كاب كالو السبات اين تصبق قنعناكو كاب وشطي كاب بعلتنا اخ جمر زلو زعينتا ملختي امالتي ناي نغيشا ساليوت يلنا لنا مالتيو ثانكيو بتعمي اذا مسجن نغيشا وي مالتي عراي يوناس تسفاي يوني سلام شدن رياكشن مدباتك بتعمي صبقون فتحاونيو ابزانا يسلطنا جن اي جدن يلنا مالتيو انتي كنت خون تا جد زي كون كلها بزخون نريتوها بتعم اندي زمسجن مالتيو كان يسلطنا غداي جن كلكاسي مالت كلته نغري نيران سلطنا زقربو مدب ازي بتعم مساطي نخالوت سباتون زمهارلو بزحات تمهارلو نحو حزب تግራይ ውን ኣብቲ ዝሓለፈ ዓመታት ድምጽ ኮይኑ ብዙሓት ህዝብ ትግራይ ድምጽ ዝኾኑ ሰባት ዘሳተፈሉ ሕውነት ሰቢኹ ነትሕጂ ዘሎ ትውልድ ማለት እዩ ካባይ ጀሚሩ ማለት እዩ ዳርጋን መብዛሕት ናስ ብዙሓት ኤርትራውያን ዘይተሓገዘ መብዛሕት ሰብ ዳርጋ ያለን እሞ ጠጠው ዘበለ እዩ ማለት እዩ እንተኾነ ግን ሰልጠና ሓደ ግዜ ዝሰሓቶም ስሕተታት ኣለውን ኣብነት ሚድያ ሓደ ግዜ ስምዒትካ ጎሳጉሰካ ክነኻኣካ ክትንክፈካ ዘይኽእል ኣይኮነን ንዕኡ ግብረ መልሲ ክትብ ንሕርዳ ጀሚርካ ንስኻ ናብቲ ከውርደካ ዝደለየ ሰብ ሌቭሉ ተወርዲኻ ማለት ሕጂ ናይ ቁኑዓት ሰባት ስራሕ ይሰሪሑ ቅድም ኢሉ ግን ሓደ ግዜ መደብ ወረጦ ገለ ዝበሃል ኣለዋ እወ ኦፍ ኮርስ እቶም ውልቀ ሰባት ናብ ሒዝዎም ዝቐርብ ምናልባት ኣብቲ ተቃላሳይ ይኹን ኣብ ስነ ልቡና ናይቲ ቃልሲ ጠቕላላ ናይ ብርጌድና ሓመዱ ዝኾነ ፀገም ኣብ ትግራዋይነት ኣብ ማንነት ኣመልኪቱውን ሓደጋ እንዳውረዱ ወይ ከዓ ሰባት እንዳታለሉ ዝኸዱ ኾን ይኽእሉ እንዲዮም ብመሰረቱ ግን እዚ ዩቲዩብ ወይ ከዓ እቲ ኮሚኒቲ እቲ ፕላትፎርም ናይ ዩቲዩብ ኮሚኒቲ ከምዚ ዓይነት ነገራት ኣብ ውልቀ ሰባት ኣድሂቦም ዝግበሩ ዝኾነ ይኹን ነገራት መብዛሕትኡ ግዜ ኣየተኣናግድን እዩ ማለት እዩ ስለዚ ከምዚ እንተዘይገይሩ ሰልጠነ ምናልባት ሕጂ ምስተ ዘሎ ናይ ተቃላሳይ ደጋፊ ናይ ብርጌድና ሓመዱ ምውዕዋዕ ንሱውን ዕቱብ ተቃላሳይ ብዕቱብ ነተቃልሲ ሒዝዎ ኣብ ሚድያ ይሰርሓሉ ስለ ዘሎ እምበር ካብኡ እንድሓርተ ዝኸድ ነይሩ ጉዳይ ከመይ ዝኣመሰለ ከቢድ ነገር ከም ዝኸውንስ ኩላኹም ትግምትዎ እዩ ዝብል ርእይቶ እዩ ዘለኒ ማለት እዩ ስለዚ እንድሕር ከምኡ ኮይኑ ንሰልጠነ ሓደ ግዜ ዋ ትጋገ ኮለኻ ኢኻ ምባለሲ ነውረ ይኮነን ክብለኩም እየ ዝደሊ ማለት እዩ መርየም ኑር ሕሴን ዋው መርየም عليكم سلام رحمة الله وبركاته طفيخي قني خلم قنا مالتي هلم إلك قني خي نام من تايو لايد حندي كما يالو
ኣነ ብወገነይ ማሻአላ ኩሉ ነገር ሙሉ ኣሎ ሜርየም ሕጂ እውን ኩናት ዝጉስጉስ ዘለዎ መራሕቲ ቅድሚ ህዝቢ ደቆምን ነብሶምን ኣብታ ቅድመ ግንባር ይርከቡ እምበር ጨቐቕ ኢሎም ዘዕበዩ ደቆም መመንጢልካ ናብ ህልቂት ካብ ሕቕፍኦም መንጢሎም ዝወሰድዎም ቅባጻት ከዓ ኣይረኽቡን ሃንቀው ይብሉ ዋላ ሰንክሉ ክምለሶም መፍትሒ የወርደልካ ህዝብታት ክዳን ወታደር ዝተኸድነ ክንርኢ እኳ ኣጽዲእና ሽደነይ ቀጽል ኢላትን ማለት እዩ ዋላ ንሕና ምርር ኢልናስ እቲ መንእሰይን ባዕሉ መሪር ወስቶም ዓበይቲ መሪር ወምስ ቶም ሰበስልጣናት ጥራሕ ዘይመረሮም ቶም መራሕቲ ጥራሕ ኣይመረሮምን ንምንታይ እቲ ስልጣን ንዓቶም ንውልቀ ህይወቶም ኣይኮነን ዘስግእ ንመንዳይ ዘስግእ ንኻልኦት ሰባት ንሃፍቲ ነቲ ወንበር ነቲ ሹመታት እዩ ሓደ ግዜ ምእንተ ህዝቢ ኢልና ሞይትና ገለገለ ይበሃል እንዲዩ እምዋ ንሱ ክኽበረልካ እንድሕር ኮይኑ እውን እኮ ቀፂሉ ሞት ከይመፂኻ ክትሰርሓሉ ዝግባእካ ዝብል ርእይቶ እዩ ዘለኒ ማለት እዩ ንኹሉኹም ማለት እዩ ዮ ቴንኪዩ ብጣዕሚ የኽብረለይ ኣዝያ ዝፈትወኩም ማለት እዩ ይቐኒለይ ክብለኩም እየ ዝደሊ ለባማት ደቂ ዓበይቲ ማለት እዩ ኩሉ ርእይቶታትኩም ኣዝዩ ሃናፂ በቃ ኩሉ ግዜ ንኽትሰርሕ ዘተባብዓካን ዝደፋፍእን ነገር እዩ ማለት እዩ ኣነ ከዓ ነዚ ብጣዕሚ እየ ደስ ኢልኒ ተቐቢለዮ ወይ ከዓ ርእዮ ወይ ከዓ ተዓዝበዮ ማለት እዩ ርእይቶታትኩም ብምሉእ ከዓ ብዕቱብ ክሰርሐሉ ከም ምዃነ ክነግረኩም ዝደሊ ናብ ናይ ሎማዓንቲ ቪድዮ ከዓ ሒዘኩም ክሰግር እየ ኣብ ናይ ሎማዓንቲ ቪድዮ እንሪኦም ዕላላት ኣዝዮም ብዙሓት እንዲዮም ካብ ዝጅምር ኣቢልና ናብዚ ክንበፅሕ ኢና ማለት እሞኸ Welcome to Shidden Reacts 1 ግርም እምበኣር ንምንታይ ደይ ትዛረብ ንምንታይ ሰብ መሰል እዩ ድላ ያገብ ኣነ ነፍሴ ዝውክል ኣነ ነፍሴ ከም ሜድያ ኮይኑ ፍላይ ብዛዕባ ካልኦት ሰብ ክዛረብ ኣይደልኒ ነፅር ንብል ካብ ኩሉ እዩ ግን ክዛረብ ኣይደልኒ እንደ ሃግደፍ ዘሎ ካህን ኣነ ኣይሳሎምን ኣነ ፐርሰናል ናቲ ክዛረብ ኮይኑ እንደ ሃግደፍ ዘሎ ካህን ኣይሳሎምን ሰምታይም ዝለው ሓሰውት እዩ ክሳሎሞም ቤተክርስትያኖም ክኸዳ ይኮነ ኣብ መንገዲ ረኺበ ይሳሎሞም እዩ እዚ ፐርሰናል ናቲ ኤኒዌይ ግን ማንም ኣብ ልዕሊ ማንም ኣብ ዝቃልሲ ክዋረዝ የሉ ዝኽእል ንረብሓ ኢልና ቃልሲ መፂና ንሕና 3-4 ዓመት ኣብ ዩቱብ ኣለና 17 ዓመት ግን ኣብ ቃልሲ ኣለና ካብ ጅባና እንዳበልና ረብሓ ኢልና ይመፃና ታዲያ ትገብሩ ነርኩም ሞኒ 15-16 ዓመት ትገብሩ ነርኩም ኣነ ህግደፍ ብዓይቡ ፀላእተይ ምዃኖም ፈልጥ ኣነ ከምዚ ከይብል ንሰብ ከምዚ ኣነ ከይጋገ ሓሶት ከይዛረብ ጥራይ ኣነ ዝጥንቀቕ እምበር ከምዚ ከይብል ኢለ ደፊረ ነቲ ሓሶት ነቲ ሓቂ ኣይረግፆን እዩ ማለት እዩ እዚ ናተይ እንዳሽሙ ሓቂ ሰብ ዝፅላእኒ ይፍተወኒ ሰብ ዝፀላእኒ ክተውና ይኹን ኣነ በቃ ንስለ ፍትሕን ንስለ ሓቂን እዩ ዝቃለ ዘለኹ እምበር ንስለ ሰብ ኣይኮነን እዛ ክፈልጥዋ ዘለኩም ሓራይ ስለዚ ሰልጠነ ንእሽተለይ ከም ቁጥዒ ይዛረብ ዘሎ ማለት እዩ እንታይ ዝብለና ዘሎ ከዓ ሕፅር ብዝበለት መልክዑ ኣነ ንስለ ሓቂ ንግዲ ሓቂ ኢለ ይዛረብ እምበር ሰብ ፈተወኒ ፀላእኒ ብዝብል ነገር ኣይኮንኩን ዝዛረብ ስለዚ ፈተኹም ንፀላእኹም ንስኻትኩም ንናይ ባዕልኻትኩም ባህር ኣለኩም ክትዛረቡ ከዓ ግቡእኹም እዩ ከም ደስ ዝበለኩም ሓሳብኩም ክትገልፁ ትኽእሉ ኢኹም ኣነ ሓሳብ እየ ዝገልፅ ዘለኹ ናብዚ ቦታ እዚ ከዓ ንፍሉይ ጥቕምን ረባሕን ኢለ ይኮንኩን መፅአ ይቃለስ ስለ ዘለኹ እየ ንቃልሲ ከዓ ነዊሕ ዓመት ፀኒሕሉ እየ ዝብል ማለት እዩ ስለዚ ጽቡቕ ሓሳብን ጽቡቕ ርእይቶን እዩ ኣብዚ ማእኸል ሓደ ነገራት ሓላፍ ዘለፋት ኣለዎ ብጉዳይ ሃይማኖት ተመልኪቱ እሺ ዝበለካ ግበር ዝገበሮ ግን ኣይትግበር ዝበሃል ምስል ኣሎ ማለት እዩ ንሕና ኣነ ናብ ሓደ ቀሺ ዝኸይድ ፍትሓዊ እዩ ጻድቕ እዩ ንሱ ቅዱስ እዩ ቁኑዕ እዩ ተሓፀበ ኢኸም ጲላጦስ ሓጢአት ወላ ሓንቲ ዘየብሉ ገሌለ ይከደን ማለት እዩ እዚኣ ናይ ሰልጠነ መለኻኽታ እያ ናተይ መለኻኽታ እያ ኢሉ እዚ ከዓ ውልቃዊ ነገር እዩ ማለት እዩ ብሃይማኖት ጉዳይ እንድሕር መፅኡ ውልቃዊ እዩ ኣነ ግን እንታይ እየ ዝብል ቀሺ ካብ ዝኾነ ቦታ ክኸውን ይኽእል እዩ ነቲ መስቀል ነቲ ድሕነት ነቲ ሒዝዎ ዘሎ ኤቭሪቲንግ ክሳለሞ ይኽእል እዩ ማለት እዩ ካብኡ ግን ድሕር ደኣ ተዛሪበዮ ዘይሰምዐኒ ገለ ተኾይኑ ማለት እዩ ምስኡ ብዙሓት ርክባተይ እንዳቋረፅኩም ክኸድ ይኽእል እየ ምክንያቱ ሓቂ እንድዩ ሰብ ዋላ ብሃይማኖት ይመራሕ ዋላ ንሃይማኖት ንኣምላኽ ይፈርሕ ይኹን እምበር ዘይምእምኦ ቀሺ ዘይምእምኦ ሕማቕ ዝገብር ነገር ርእዩ ግን ማለት ዘይገልል ኣይኮነን ካብ ሃይማኖት ነቲ ሃይማኖት እውን ሓደ ግዜ ጠንቂ ዝኾኑ መራሕቲ ሃይማኖት ስለ ዘሎ ማለት እዩ ኣክሱም ልዕሊ መስቀል እዩ ይብለና ኣሎ ክሳብ መወዳእታ ንስማዕ እስኪ كان كون يعني نقدر تسمع خلا لينا اكل ولدنا لينا ناكل رخصات لينا ناكل عم بزح نقدر نقول لنا عارف لا خاصم يعني خلي كل ليس نيتنا نقولنا له تبارينا نقول له فولي سوشيال فولي تزلو طباب تزلو مرتنا تي انا قاصم لعلي حجابي لعلي مسجدي اقسم لعلي مسجد اقسم لعلي حاولت اقسم مالك حمرت حمبرتي ناي تجارو مرر ناي تجارو مننك زت سرحلا زت هانصل زت جمره زت تنسل نص ونود اقسم كي كافتو ورق تصرت تناشو عربي بك مسلي مورالي بك انت مسلي بقى
ناي أخصوم قرصي ناي تقرأي كل حاجة ناي تقرأي بوليس ناي تقرأي وش تقرأي كل شيء ناي أخصوم تاريخ ناي أخصوم ناي تجارو تاريخ زحلو من مسبا ود أخصوم حراي صبغون دي حجين السغا مالت تزارب كان نجر كم ترديني أنا تبايب تردي أكلخو انتهي نختب لي خلال خمالتيو ود أخصوم كوين كاسي ويكا ورد تقرأي كوين كاس ناي ود أخصوم تذي خبير كا انتهي مئها تقبر مالت تاريخ كا أرسخاب إيو زبل نجاريو مالتيو لعلي مسكاليو لعلي حجابيو لعلي تابوتيو قل زولق على انتهي مسيلكا مسكال مالت نعلم ملو زتوهبه مدحانيتيو عالم ملو تفلت اندي حقي بقى اسرائيلاوي خون يخيل روماوي ايهوداوي فريساوي بتشع زنبره مالتيو حجي خا امريكاوي هنداوي سريلانكاوي ايشياوي انتاركتيكا زركب انسسا خون يخيل واتي ايفر بناتنا امنت اندحردا خوينو مسقل زعبيه ነገር እዩ مالتيو قصيلو خا نت مسقل كركب مخنيات زخون ነገራት አለው ካብአቶም እወ ትክክል ኢኻ እቲ ምርካብ መስቀል ምክንያት ዝኾነት ሓንቲ ናይ ቃል ኪዳን ጽላት ወይ ከዓ አርክ ኦፍ ዘ ኮቨነንት ዝበሃል ማለት እዩ ቃል ኪዳን ታቦት ኣብ አክሱም ይርከብ ሕልፍ ኢሉ ከዓ ንተጋሩ ማለት እዩ ናይ ስልጣነ ቦታኦም ነይሩ ነገስታቶም እዚ ማእኸል ገይሮም ዝሰልጠኑ ሰባት ኣብ አክሱም ነዚ ስልጣነ እዚ ዝመርሑ ሰባት እወ ነይሮም ይመርሑ ነይሮም አክሱም ክብሪ ይግብኦ ዶ የስ ኦፍ ኮርስ ይግብኦ ኣብ አክሱም ከተማ ምስራሕ እንድሕር ደኣ ተደልዩውን ነቲ ዝነበረ ማለት እዩ ንኣብነት ኢየሩሳሌም እኳ ቅልል ቢልና እንተሪእናያ ጀሩሳሌም ኦልድ ሲቲ ኒው ሲቲ ዝበሃል ኣለዋ ክልተ ፓርት ኣለዋ ማለት እዩ ልክዕ ብተመሳሳሊ ኣብ ዓድና እውን ሓደ ቅርስታት ዝወነነ ናይ ነዊሕ እዋን ታሪክ ስልጣነ ገለ መምፅእ ዝኾነ ቦታ ከባቢ እንታይ ፍረስካ ካሊእ ከተማ ካሊእ መስጅድ ካሊእ ነገራት ምህናፅ ይካል ኣብ ትጥቕኡ ማለት እዩ ነቲ ዝነበረ ቅርሲ እንታይ ተናኸፍካ ንምንታይ ቅርሲ ናይ ኩሉ ስለ ዝኾነ ሕጂ ክንዛረብ ከልና ካብ ስምዒት ውፅእ ክንብል ጽቡቕ ስለ ዝኾነ ማለት እዩ ግራይ ብምሉኡ ኣክሱማዊ ክኸውን ኣለዎ ኣክሱም ብምልኣ ድማ ትግራይ እያ ትውክል ክትብል ኣይትኽእልን ኢኻ ድሕር ደኣ ሓይለ ቃል ክትዛረብ ደሊኻ ምናልባት ካብዚኦም በቂልኩም ክትብል ትኽእል ኢኻ ማለት እዩ ስልጣነ ኣክሱም እወ መበቆል ስልጣነ ተጋሩ እዩ ብዘይ ስልጣነ ማንም ዝኾነ ይኹን ነገር የለን ግን ከዓ እንታይ እዩ ትናብዚ ከምዚ ዓይነት ፀቢብነት ገለ ዘእትዎ ዘሎ ንሰብ ኣነ ወዲ ኣክሱም ኣነ ወዲ ሽረ ኣነ ወዲ ዓድዋ ኣነ ወዲ ራያ ዝብል ዘሎ ወዲ ወልቃይት ገለ ዝብል ዘሎ ሰብ እንታይ ማለት እዩ ፀገም ስለ ዘለዎ እዩ ናይ ኣተሓሳስባ ግድፈትን ክፍተትን ስለ ዝፈጠረ እዩ ዝብል ናተይ ርዲእትካ ነዚ ዝመስል ማለት እዩ ኣብ ጎኒ ትግራይ ንትግራይ ስለ ዝደረፈሎም ጥራይ እሺ መላን ኣብነት ኣሕዋተይ ስድራይ ገለ ንኽልተ ሰብን ዝኾን ገለ ተዓፅዮም እቲ ምስተራእየ ማለት ክሕወሱ ይከኣሉና ብሰብ ተረዲህን ቀዲሖም ካብቲ ቲቪ የምፅሎም ብጣዕሚ ዝሕፍር ነገር ከም ዝገበርኩ እዩ ዝፍለጥ ኣብቲ ግዜ እሱ ማለት እጂ ስድራይ ዋላ ስከፉ ዋልደይ ቤተክርስትያን ክትሳለም ገለ ሕቢ ኢላ ገለ ሳሊማት ቅድማ ሓሚ ኣገልገለ ማለት ቦይኮም ረኺቦም ከም ዝገብራሉ የጨንቅዎ ኣሕዋተይ ከዓ በቃ ይስከፉ ነይሩ ብጣዕሚ በታ ኣነ ዝገብሮም ጌጋ ኣይኮነን ግን ከምኡ ገይሩ ዲዛይን ስለ ዝገበረና ስርዓት ማለት ግራውነትካ መንነትካ ከም ዝፀልእ نحو قبل الصلاة تجري مر صريحهم اليوم كم أنت زي كوين كون تهاجر زي كتسل كم أنت زي كوين كون ود تهاجر تكون كم زي تخيل جيرهم صريحهم جي ما عليها زي بقولوا تسعنتاتني راح أجربها قل كحلف الدنيا زلوا حلف مهانون ردنا سلزنا برك كن جوروها على سلزل حلف النت كاي حلف النت ناي ولا ما تينا نقاللوني كبا شعوب يا لا بتهبزو حمران ولا خفتلنا خفتن تزخلو تخيناتي نا وطراي غورومون اشتي خفتلنا إن كيد زبل ماليا نورو كل زب هو أو وش تماتيهم نسوات زغفلو حواتنا ونالو مالتي حرا حجي تادا ناي كفلوم يكالو زربا مالتي تا بلعل زلا كيبشن ويكا صحف قال ندحر داريكم ماخنكم سي اقلل بيلا مالتي كفلوم يكالو تزاري بمويت يلدي مالت تزاري بيلدي نزي اسل زدرفديو اب غون تግራይ ኮይኑ حقيز ገለገለለው ማለት እሂ እንታይ እንተ ጌርካ እዩ ዝሕገዝ ኣብ ጎኒ ትግራይ ዝኸውን እንታይ እንተ ኮይንካ ዳ ኣብ ጎኒ ትግራይ ዝኸውን ማለት ሓወዩ ብምባለይ نعخا نعايز مسلي له بمزرابي ندحر دأ زصلاء خوينسي وا بزي نسخه مربت سلازي يبلي نسخاون بزي انا مربت سلازي يبلكا نتا انت حزب نسخه مالتيو مسخه ايططو زبل يلو زدرفه انكو بحتاوي سنط هوي كوات زي كونه مالت كالتون زدرفو زحقو سلازلو زوم ጭራ ባንድ بملؤم مالتيو እዚ ግን ፍሊ ብዝበለ መልክዑ ማለት እዩ ፍሊ ብዝበለ መልክዑ ድምጽ ማለት ሽዑዩ በቃ ዝደለ ነይሩ ናይ ሓደ ሰብ ድምጽ ሽዑ ክንዲ ዋጋ ነይርዎ ማለት እዩ ሕጂ ናብነት ማዕለያ ዘብሎም ደርፍታት ብዛዕባ ትግራይ ክወጽ ይኽእሉ ክድረፉ ይኽእሉ በትሽዕ ግዜ ግን ኣይነበረን ሽዑ ማዕለያ ዘብላ ደርፊ ናይ መን ነይራ ናይ ክፍሎም ማለት እዩ ኣነ ብጣዕሚ ዋላ ብጣዕሚ ደስ ትብለኒ ማለት እዩ ብጣዕሚ ታደርፍስ ንሕውነት
ጥራሕ ንሕውነት ጥራሕ ተባሂላ ዝተደረፈት ደርፊ ምዃና እውን እየ ዝፈትዋ ማለት እዩ ስለዚ ሞሳ ምስግና ዝግብኦ ሰብ ብጣዕሚ ሞሳ ምስግና ክረክብ ዘለዎ ናይ ብሓቂ ክምስገን ዘለዎ የቐኒልና ክበሃል ዘለዎ ሰብ እዩ ዝግብኦን ፈረቓን እዩ ማለት እዩ ዒም ዝበለ ደስ ዝበሎ ክዛረብ ይኽእል ይተሓጎም ኢለ ኣነ ሒና እምነት ክፀረፈ የደለኹን እምበር ይተሓጎም ግን ብዛዕባ እዚ ጉዳይ እዚ የመልኪቱ ማለት እዩ ብዛዕባ ናይ ክፍሎም ዘሎ ስራሕቲ እንድሕር ዳኣ በትሽዕ ግዜ ዘይፈልጥ እንድሕር ዳኣ ኮይኑ ኣብ ጎንኻ ምዃነይ ሓወይ ብምዃንካ ንዓኻ ድምፂ ብምዃነይ ሰባት እንተግለሉኒ እንተፀረፉን እንተበሉኒ ዋላ ኣነ ምንም ዋላ ዝስምዐን ነገር የለን ኢሉ ነቲ ክበሃሎን ዝበሃሎን ዝነበረ ነገር ንጎኒ ገዲፉ ከይዱ ስርሑ ዝሰርሐ ሰብ እዩ ማለት እዩ ኣነ ብጣዕሚ ይቐኒልና ሪሊ ቴንክ ዩ ማለት እዩ ከምኣኸም ዝበለ ሕጂ ፅቡቕ ብጣዕሚ ዋላ ነቲ ሕውነት እውን ንስኻትኩም ይኹን ክቕፅል ጌርኩሞ ማለት እዩ ትኽክል እዩ ሓደ ርኹስ ንጉስ ፍቕርና ዘሕምሞ ጸላእ ሰናያት መልኣኽ ዝሃደሞ ሳላ ኾርችኡ ሰንኪ ስንፍናና ሓንቲ ዳስ መቒሉ ክልተ ኣሕዋት ፈሊና ሎሚ እንተስ ፈሪዶምና መሊስና ክንግመ እንተስ ትንቢት ኮይኑ ዘይተርፍ ፍጻመ ካብ ሓንቲ ንውለድ የሕዋት እንከለና ታሪኽ ተደጊሙ ብደም ተቓቢእና ዓሻ ጽቡቐሎ የሕዋትናስ ግይኹም በሃም የባጩሎ የሕዋትናስ መጺኹም ከመልኩም ክትቀስኑ ከመይ ክድቅሱን ሓደ እንዶ ኮይንኩም ምብጽሑን ደበሱን ሓውካ ሳይሕመምካ ኢልካ ከም ዝበሃል ዝወደቐት ስጋ ምስ ሓመድ ትለዓል ሓደ ሓው ቀታሊ ሓደ ሓው መዋቲ ንስኹም ሰብ ልቢ ቃንዛና ደበስቲ የቕኔልና ታግጥም እዚኣ ትኽክል እያ ማለት እዩ ንብርጌድና ሓመዱ ትገልጸኩም እያ በታ ግጥም ኣቢለ ከዓ ኣነ እውን መልእኽተይ መሓላሊፈልኩም ኣለኹ ታእታናተይ መልእኽቲ እውን ማለት እዩ ብርጌድና ሓመዱ ቴንኪዩ ይቐኒልና ብርጌድና ሓመዱ ዘይኮኑ ብዙሓት ሰባት እውን ኣብ ጎኒ ህዝብና ኮይንኩም ነዊሕ እዋን ፀኒሕኩም ዲኹም ሓቀይ ኣነሲ በታ ዝዓቕመይ በታ ዝርከበይ ንባዕለይ ወኪለ ማለት እዩ ኣካል ናይቲ ህዝቢ ንኩሉ ወኪለ ክዛረብ ኣይክእልን ኣነ መን ኮይነ ግን ንባዕለይ ወኪለስ ቴንኪዩ ብጣዕሚ ቴንኪዩ ትኽክል ይግባኣኩም እዩ ማለት እዩ ነዚኣቶም ከዓ ብፍሉይ ይግብኦም እዩ ብፍሉይ ማለት እዩ ታኣይ ፍሉይ ዝገብሮም ድሕር ዳ ኢልኩም ብፍሉይ ይጥመቱ ብፍሉይ ይፅረፍሉ ብፍሉይ ሽሞም ይለዓል ብፍሉይ ወለዶም ይፈራርሑ ገለ ስለ ዝነበረ ማለት እዩ ቅርፅና ሓዘ ደረጅኡ እናበረኸ ይኸይድ ኣሎ ስለዚ ናይ ብርጌድና ሓመዱ ኦፊስ መወኮሲ ዝኾነና ንኩሉ ነገር ማለት እዩ ቤት ፅሕፈት ከፊትና ኣለና ብሞራል ይኹን ብንዋይ ይኹን ብሓሳብ ይኹን ክትሕግዙና ትደልዩ ክትቃለሱ ትደልዩ ከምኡ ድማ ክትረኽቡና ክትሓቱና ክትማኽሩና ትደልዩ ኩላትኩም በቲ ኣብ ስክሪን እንፅሕፎ ቴሌፎን ኣብ ናይ ስራሕ ሰዓታት ማለት እዩ ብናይ ኤርትራ ቆረፅራ ካብ ሰዓት 8 ንፈረቓን ክሳብ ፋርሱ ንፈረቓን ካብ ሰዓት 2 ንፈረቓን ክሳብ ሰዓት 5 ንፈረቓን ኣብ ዘሎ ግዜ ቴሌፎን ብምድዋል ክትረኽቡና ትኽእሉ ማለት እዩ ብርጌድ እናገስገሰ ዝርከብ ዓወትና ብቕልፅምና ተኒ ዮሃና ኮንግራጁሌሽንስ ኩልኩም ተቓለስቲ ሎሚ ሓደ ነጥቢ መቐይሮ ንገብረሉ ዘለና መዓልቲ እዩ እሱ ድማ ነቲ ፃዕሪ ክካየዱ ዝፀንሐ በብወገኑ እውን ተሓፋሒሉ ዝፀንሐ ሓደ መራኸቢ ማእከል ከምዚ ኪሮስ ዝበሎ መወከሲ ማእከል ኣድራሻ ናይ ቃልሲ ተኸፊቱሎ መዓልቲ ወግዓዊ መኽፈቲ ናቱ እዩ ስለዚ ተቃልሲ በፂሕዎ ዘሎ ደረጃ ንኽፍለጥ ሰብ ከበርክት ክሳተፍ ክፈልጥ ዝደሊ እውን በቲ ዝወሃብ ኣድራሻ ይኹን ቁፅሪ ቴሌፎን ኢሜይል ይኹን ካልእ መራኸቢ ተጠቒሙ እጃሙ ክገብር ኢና ንፅውዕ ኣብ ደረጃ ዝምብፃሕና ከዓ ንተቐዲሙ ክግበር ዝፀንሐ ፃዕርን ነቲ ድሒሩ ዝተወሰኸ ፃዕርታትን እዩ እሞ ኩላህና እንቋ ሓጎሰና ይቕኒለይ ጽቡቕ ብጣዕሚ ፍሉይ ዝኾነ እንታይ ዝበሃል ኣካይዳን ጅማሮን እዩ ማለት እዩ ኣዝዮም ወሰንቲ ዝበሃሉ ነገራት እዮም ዝሰርሑ ዘሎ ለምቅነ ብርጌድና ሓመዱ ብጣዕሚ ማለት እዩ ፍጥን ብዝበለ መልክዑ እዮም እቶም ስራሕቲ እውን ዘካይድዎም ዘለዉ ስለዚ ቤት ፅሕፈት ከዓ ብዕላዊ መንገዲ ከፊቶም ኣለዎ ማለት እዩ ኮንግራዎ ከምቲ ተባሃልኩሞ እንኳዕ ሓጎሰኩም ኢልካ እዩ ዝሕለፍ እዚ ጉዳይ እዚ ብጣዕሚ ፅቡቕ ዝኾኑ ነገራት ክስርሐሉ ከም ምዃኖም ብፍላይ ኣብ ሕውነት ኣመልኪቱ ኣብ ሰላማዊ ቃልስታት ኣመልኪቱ ኣብ ርክብ ክልተኣዊ ሃገራትን ህዝብታትን ኣመልኪቱ ማለት እዩ ፅቡቕ ነገር ክሰርሑ ከም ዝኽእሉ ወይ ከዓ ክሰርሑ ትንቢት ወይ ከዓ ሰናይ ምንየትና ንገልፀሎም ማለት እዩ እንኳዕ ከፈትኩም እሰይ ጥዑም እዝጊ ከድና ሙሉእ እዝጊ ለካ ጎድኒ ፀግዒ ኣሕዋት መዋድቕቲ መቃለስቲ ኣለኹም ኢኹም ክብሪ ምስጋናን ንኩልኩም ተቃለስቲ ኣብዚ 3 መዓልቲ ዝረኣናዮ ዝነበረ ደገፍ ዝነበረ
ኣብ ጎድኒ ሓቅን ርትዕን ደው ምባል ብትዘይቀል ዓለም ከመስግነኩም የዝደሊ ቃልሲ ኩሉ ነገር ይዝሓተካ ዝገረመኒ ነገር ግን ብዘይቀል ዓለም ብዘይ ስክፍታ ብዘይ ሕብእብእ ነቲ ዝነበረ ሕሹኽሹኽታን ናይ ሕሜታን መድረኽ ናይ ቃልሲ ተሰጊሩ ፊት ንፊት ንስኻ ከምዚ ኢኻ ከምዚ ኢና ንሓስበካ ከምዚ ኢና ንግምተካ እንዳበልካ ፊት ንፊት ዝነበረ ሕቶ ብጣዕሚ ፈትዮ ኣብዚ ናይ ወዲ ኺሮስ 2 መዓልቲ ዝገበርናዮ ላይፍ ኣስታት 9,000 ዝኾኑ ሰባት ኣብ ዝነበሩሉ ናብቲ ናይ 2011-12-13 ቦታኻ ተመሊስካ ኣብዚ ቃልሲ ጎድኒ ክትኮነና መቃልስትና ክትከውን ከም ትትጎየ ዝነበርካ ክትጎይ ኢና እንደሊ ኢሎምኒ ኣነ ከዓ እንታይ ኢለዮም ኣጆኹም ከምቶም ትፍኦም ኣልሚፆም ናብ ዓዲ ዝኣተው ኣይኣቱኒ ሓራይ ስለዚ ኣነ እውን ኣይተቐየምኩን ማለት እዩ ምክንያቱ ብዙሓት ኣዳዓይስኩምኒ ኢኹም ምሳይ ስለ ዝኾንኩም ኣብ ጎነይ ኮይንኩም ኣጆኻ ስለ ዝበልኩምኒ እቲ ጉዳይ ብፅቡቕ እዩ ተፈቲሑ እቲ ናይ ለምቅነ ዝነበረ ኩነታት እዩ ዝብል ዘሎ ማለት እዩ ግርም ስልጣን እዩ ሕማሞም ወያነ ኤርትራ ክትእትዎም ጥራሕ ምፅበይ ደሎ ወያነ ኤርትራ ክትእትዎም ኣነ ባዕሊ ይብለኩም ብደምኩም ድዩ ኣብ ኤሮጳ ደምኩም ፈሲሱ TDF ኣባይታ ደሙ ፈሲሱ እንተ በዚ አንተ በቲ ኣይሎም ኣብዛ ሚድያ ለቁመጽ መጽሉ ክሳብ ታ TDF ክስዕረሎም እትናቶም ተሓስቡ ማለት TDF ክስዕረሎም ተስዒርሎም ካውሽዑ ኤርትራ ኣትዮም በዓል ተወታፍና ዓና ከመርሕና ወይ أبس قبرك جيتا ويا تام أخمر عراي عجي أدو مرحنة هوا سلطان هوا أنا خنقربكم مالتي برجينا حمدو نمنتاي من تان كي تصرفكم إليكم كن نقحت سلازخونة مالتي يجب أيو نحمد قوال الستيت نحرنا برجينا حمدو جوزات كينكم سي نقدر حاسكم نمن تحزو حكس خنقربكم مالتي سك حسوا ولا هذه كتايز بزلت قال عمول أدو بلينا كم تعم سمارت زخونة مايند زلوا قلعها مالتي قلع كونة حجي سبيتي أنا ولا مالتي جن بتعم جوبز بلح بزح بالحس تملأتيا أتصلوا أمصوا ميسج فور تجراي إشي قبل الشبارة فايلنس أمونغو إرتراويان زغسكسو زنورو سباتي دما أبو جزيني تجراي تسعرنا ولو نعد تجراي دمك تنبع جروما يجسهم عقبة هبكمهم تعدهم كم نجس قبلكمهم نزنوا على همان تحدثوا لهم هذيت مقلبات انبار نزيون كن حتى تلينا أنا وجهها نزيون حتى تليهم إلنا مالتي تعيز بحال حدا جزي تقلبت أن بلا هنزا ديز بحال سوالا قد حدي مالتي قلت يو تقلبت أي هنزا أيقن تقلبت أن خبل زغل أمه تقلبت أن بلا سراويت شعبية مالتي قراي موتيو عد عنيو عد بريسو فابريكا فريسو حكمنا فريسو زي رب حاطينا متين زبحال نقر بملء زرخو نقر بحيفو قحاحيفو خالي تترف ماي ساتي لان اشتلينا هايلاند ماي اقربوت زنبرا بوترد وترقل زقرب الله مالتي ريسورس زنبرت ما تامرسني كم زفرس قاس خالي كل عالم زفلت مالتي خالي مقدفوت حجنا امنت بقطر يبلك ازلخو دحانسك نقطرناهم اندابلنا نقطرنا ان بوزح نوسد جن ازي غيرو كوا شبرا زي تباهلو خصا حجي زي تفردو سراويت حسكا كوا نسخاكم إلكا زي حفركاس مصيخاس نتي حاو كوينو دمص خوينو كلت عامل 3 عامات اجو خايلو كاب زركابو ليخو ليتن قطرن مس بردن مس قرهن تماويتن تواقعن زطريو ገንዘብ ليخو نز حزب نزدحانه ولدو فمص كل غزي يقبلو بايزوي عين حزبي عين عرات يبال ترديك حجن امنت انا حماق انت زي غيره ابل حزبي ارترا زخونه يكون روخ زخونه فصامه حماق فصامه انت زي غيره بافي بتغباري بايدي انت زي فصيميو قبلني صباح مالتي هاي غيره يقبلني صباح رغصኛ خوينه نمزرب مالتي انا طرح ملحسين افين كخللني بقى انا اشتلي مالتي كاب غفعو قالات قطب كخلالني كاب صرفتات قطب كخلالني كاب دحري ግን obviously مالتي عشان بعد انا سكالي كو خمصي عشان بعد كفلوم وفي جلجله تبلوم زلخاس مالتي نسخاو نع بسرو نسخا بقطع انفولف زي جبرك ولا نع دحن تتمصون مانم سبي زاربكان بايزوي زاربكا ነገር የለን አቃብላ ዝግበረልካ ይخل ምክንያቱ ዝግበርካ ነገር እንተዘየሊ ኮይኑ ማለትዩ ዝግበረልካውን ይخل ምክንያቱ ዝግበርካ ነገር አነ ሁሉ ስለዚህ ፈለጥኩ ብውሽጥ ይኹን ብደገ ግን ንስኻውና ወልሓን ጸገም ዘለዎ ነገር አይኮነ አወን حوان ናተነታምተም አብየር ትራኸነ ብሎ አነ ሳንገኔ ወጭናላ በኸመ ወጭ ናይና አኻንም ልከት አገረኒ አብየር ተለ አባና ዲኻን حوان حويس ከረዳካ አብየር ትራና أنا يدلنا له فتحي يدلنا له إلهم تضاربه ويكري فتحي يدلنا إلهم تضاربه أتضاربون إذا إرتوينا نبلو أبدو زعدهم أبدو زمقمتهم أنت يبلونا له فتحيمكم تتقرنيا زبهال
ፈጺሙ ነዚ ትግራይ ዝበሃል እንተ ዘይተሸኪምዎ ፈጺምና ንሕና ንሽካ ኣይንቕፅልና ዋ እስኻ ዲኻ ወረቐት ትህብ ክትቅፅል እንደይ ክትቅፅል ኣሻሓት ደምሻሕ ሓቢልና ኣስላማይን ክስታናይን ዝበሃል ሃገር ኤርትራ ዝበሃል ክሳብ ዘይኣመንካ ርሂፅካ ረሃፅ ዘሊልካ ዝለል ፈጺሙ ፀሓይ በቲ ዘይንቡር ክትበርቕ እንከላ ጥራይ ዝኸውን እዚ ክንከውን ከዓ ብዘይንቡር ፀሓይ ክትበርቕ እንድሕር ጀሚራ ህዝቢ ትግራይን ህዝቢ ኤርትራን ተላሒሱ ማለት እዩ ብዛዕባት ኣብ ዝሓለፈ ዓመታት ብዘዶን ጽናሃር ክጓዓዝ ፀንሐ ምንቅስቓስ ሰማያዊ ማዕበል ብርጌድ ናሓሙዲ ብዙሓት ሰባት ነዚ ምንቅስቓስ እዚ ነዚ ማዕበል እዚ ከም ሸያጡ ዓዱ ኮኒኖሞ ገሊኦም ሕሉፋት ሃገራውያንና ባህልውን ነቲ ኩሉ ኣው ዘሎ መንእሰይ ትግራዋይ ብምባል ዶባስ ጊሮሞ እሞ ክንድዚ ዝኣክል መንእሰይ ዶብ እንድሕራስ ጊርናዮ ንትግራይ እንድሕራስ ጊርናዮ ዳ ኣብ መወዳእታ ኤርትራና እንታይ ሒዘ ይኽተር ስደት ነዊሕዎ ሞት መሪርዎ ቃንዛ ህዝቡ ኣተሓሲቡ ክቃለስ ተላዒሉ መንእሰይ ሓይሊ መንእሰይ ዝቃለስ ናብቱ ሃገር ዝሸይት ሚላዓሊ ዝበልናዮ ንኺድ ኣብ ሓደ ምንቅስቓስ ኣብ ሓደ ውድብ ኩሉ ተቐላሳይ ከም ናይ ኮካኮላ ጥርሙዝ ሓደ እዩ ማለት ኣይኮነን ኦፊስሊ ማለት እዩ ስለዚ ዝተፈላለዩ ሰባት ዝተፈላለዩ ውህብቶን ጊፍትን ሆቢ ዝበሃል ነገራት ኣለዎም ብኡ መጠን ከዓ ኮንትሪቢዩት ይገብሩ ነቲ ዝቃለስሉ ዝኾነ ይኹን ዕላማ ማለት ስለዚ ከም ተሓውና ዝብሎ ዘሎ እንድሕር ዳኣ ኮይኑ ንሕና ወይ ከዓ ንሕና ማለት ወይ ከዓ ተቃለስቲ ዝበሃሉ መናእሰይ ደለይቲ ፍትሒ ዝበሃሉ ካልኦት ኣካላት እውን ወኪሉ ማለት እዩ ኣብ ሚድያ ነጥፍ ሰባት ሓዊሱ ብዙሓት ኩሎም እናይ ባዕሎም ዝኾነ ኮንትሪቢዩሽን ኣለዎ ሕማቕ ዲ ፅቡቕ ሕማቕ ኮንትሪቢዩሽን ዘለዎም ሰባት ኣለዉ በሎ ወቕዓዮ ቅተሉ ሕረዶ ጉመድን ዝሓድሩ ርኹሳት ገለ ህዝብታት ማለት እዩ ንሕና ከዓ ከምኡ ይንብልን ታይና ንብል ፍቕሪ ሰላም ራህዋ ሰላም ሓድነት ኣብ ህዝብና ክህሉ እንድሕር ዳኣ ኮይኑ ተንኮም ዝብሉ ሰባት ክቃልዑ ኣለዎም ስለዚ ሳግላ ብላዕሞ ይተቕላዕ ብዝበሃል ዓይነት ምስላ ዘይኮነ ዝካየድ ጉዳይ እዚ ኩላኻ ተራባሪብካ ማለት እዩ እጃምካ ከተወፍ እንተለኻ እዩ ዝብል ግምት ኣለኒ ከምቲ መንእሰይ ዝበሎ ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሸር ሳብስክራይብ ፎሎ ላይክ እንዳገበሩ ሃናፅ ዝኾነ ርእይቶ ስለ ዝሃብኩም ማለት እዩ ኣዝየ ዘመስግነኩም ሉዋም ቅነ ጉድ ላይት ንሕና ሕድርታ ሓዋተይ ማለት እዩ